دمتي السنة ازي كاب كتما لندن زم حلالف دمتخم دمتي السنة يو ساعات أقيدو وغن عسل حبر سمر وغن تعاكب الزمزم وغن تعاكب الزمزم في اللي كان سبتلازم سلام لحزبي تبني أخيرنا لو تغني عليكم هو مداني ساعات أقيدو بحزب بالمعباليتات زوبانا مس زت حساسب كنتات غزانا هو اب عالم صبق وغن حماق سلامن يلبون انتاي دا قزافي فلالاي اخراري ادماي وغ بانصارو خا حقافي ارباحي اعباين اقسان سلام يزلو زي اب منغو خلته غرباب هاغرات تخسيت زلو ناي سلام هواهو ازيو زحغسن زقسننيو ኣብ ኢትዮጵያ ዘሎ ብግሉጽነት ክሰርሕ ጀሚር ዘሎ መንግስቲ ጽቡቕ ድሌቱን ግሉጽነቱን ካብ ኢትዮጵያ ሓሊፉ ናብ ዞባና ክበጽሕ ድሕሪ ምጽናሕ እንሆ ግደ ኤርትራ ኮይኑ ኣብ ኤርትራ ዕላዊ ናይ ሰላም ምብጻሕ ንዘሎ ናይ ጽልእን ጥርጣሬን ደበና ቀንጤጦ ናይ ተስፋን ምርዳእን ንፋስ ኣዝኒቡ ክንብል ንደፍር ድሕሪ ምብጻሕ ቀዳማይ ሚኒስተር ዶክተር አብይ ናይ ሰላም ሃዋሁ ተወሳኺ ፍጥነት ወሲኹሉ ካብ ኩሉ ኤርትራዊ ወይ ኢትዮጵያዊ ዝተጸበዮ ንላዕሊ ኩነታት ናብ ንቡር ንኽምለስ ዝውሰዱ ዘለው ስጉምታት ውሑዳት ኣይኮኑን እቲ ቀዳማይ ስጉምቲ ናይ ኢትዮጵያ መንገዲ ኣየር ድሕሪ 10 ዓመታት በረራ ናብ ኣስመራ ድሕሪ ሰሙን ክትጅምር እያ ካብ ኣዲስ ኣበባ ናብ ኣስመራ እትመጽእ ነፋሪት ብምልኡ ትኬት ብሓንሳብ ተሸይጡ እታ ነፋሪት ካብ ኣስመራ ንኣዲስ ኣበባ ጥራይ ድያ ክትከይድ ኩነታቱ ንህዝቢ ኤርትራ ከምቲ ሃንደበታዊ ምብጻሕ ናይ ቀዳማይ ሚኒስተር ዶክተር አብይ ኣብ መንበሪ ገዛ ፕሬዚደንት ኢሳያስ ንበዓልቲ ቤቱ ንነብሳውን ክትቀረብ ዘየዳለዋ ከምውን ንህዝቢ ኤርትራ ንኣጋይሱ ንኽቕበል ከይተቐረበን ከይተወደበን ከም ናይ ኩሉ ግዜ ብዘይ ምምኻርን ይህን ምሂንን ብሓደ ሰብኣይ ዝውሰድ ስጉምታት እዩ ዘይተረዳእናን ዘይተመለሰልናን ሕቶታት ግና ቁጥሪ 1 ናብዚ እንድመሮ ዘለና ዓዲ ንምኻድ ቪዛ ኣየድልን ዲዩ ቁጥሪ 2 ናብዚ እንድመሮ ዘለና ዓዲ ንምኻድ ናይ መውጽኢ ቪዛ ወይ ድማ ኤግዚት ቪዛ ኣየድልን ዲዩ ቁጥሪ 3 ህዝቢ ካብ ሕሳቡ 5000 ናቕፋ ጥራዩ ዝተፈቅደሉ እንተዳ በታ ወርሓዊ ተፈቅደትሉ ገንዘብ ትኬት ገዚኡ እንታይ ክበልዕ ገንዘቡ ተኣሲርዎ ዘሎ ህዝቢ እንታይ ከገይሩ ይኽሕሽሽ ወይስ ሕጅውን ክሳብ ዶብ ኣባይታ ዝሕንጸጽ እታ ነፋሪት ንኢትዮጵያውያን ምምላስ ጥራሕ ይስራሕ እምበር ንኤርትራውያን ኣይተጓዓዕዝን ድያ እቶም ካብ ኢትዮጵያ ዝመጹ ብሕልፊ እቶም ቅድም ናጽነት ነስመራ ዝፈልጥዋ ብመጠኑ ኸኣ እቶም ቅድሚ ናይ ባድመ ውግእ ዝፈልጥዋ በጻሕቲ ናይ ሕጂ ኣስመራ እንታይ ጦብላሕታ ኾን ትሕድረሎም ትኸውን እቱ ክብል ከሎ ዝዕዘቦ መዕረፎ ነፈርቲ ኣስመራ ዝተገብረሉ ለውጢ ፍጹም የልቦን ዘሎ ለውጢ ቁጥሪ በጻሕትን ቁጥሪ ናብ ኣስመራ ዝመጻን ካብ ኣስመራ ዝኸዳን ነፈርቲ ጥራሕ እዩ ካብ መዕረፎ ነፈርቲ ምስ ወጻእካ ቅድሚ 10 ዓመት እንተርኢኻዮ ለውጢ የልቦን ቅድሚ ናጽነት እንተደኣ ትፈልጦ ኾንካ ግን ናብ የማንካ እንዳ ኮርያ ናብ ጸጋምካ ኸኣ ኣስመራ ፓላስ ሆቴል ተሰሪሐን ኣለዋ ካብአን ዝተረፈ ግን ኣስመራ ከምታ ኣብ ግዜ ደርጊ ዝነበረቶ እያ ዘላ ዝነበረ ዝተበላሸወ እምበር ዝተሰርሐ ሓድሽ ጽርግያ የልቦን ካብ መዕረፎ ነፈርቲ ምስ ወጻእካ ብጀካ እተን ኣቐዲመ ዝጠቐስኩወን እንዳ ኮርያን ኣስመራ ፓላስ ሆቴልን ካልእ ሓደስቲ ህንጻታት ብሰንኪ ኣይውግእ ኣይሰላም ኣይተሰርሐን ነቶም መሬት ተዋሂብዎም ባዕሎም ገዝኦም ዝሰርሑ ብሰንኪ ኣይሰላም ኣይኩናት ገዝኦም ንኽፈርስ ተወሲኑ ፈሪሱ ኸኣ ብሰንኪ ኣይሰላም ኣይኩናት ገዛ ስለ ዘይስራሕ ዋጋ ገዛ ኣብ ኣስመራ ካብ ኒውዮርክ ንላዕሊ ከቢሩ
أتي أب زمن طاليان تسرح هنصاتات قرب صقناتات زدليو أتي زحقوس جنا بسالو أب يونسكو تفلطنت رخيب الله هوتيل انت خوينون اتا قدم شحن 997 تسرحت انكو 5 كوخوب هوتيل اللاتنا ካልእግን ሓደስተ ሆቴላት የለዋን ሳቫናን ሚዲያን ዝተባሃላ ክልተ ሆቴላት ቅድሚ 1997 ተሰራሐውን ኣለዋ ናይ ከተማ ባቡር ሲትረፍ ስሉጥን እኹልን አገልግሎት አውቶቡስ ኮነ ሚኒባሳቱን የለን ብሰንኪ ወሓደ አውቶቡሳት ቀንፈዘውልካ ምጽባይ ንቡርዩ እታ ዘላትና ባቡር ባሕቲ በጻሕቲ ሒዛ ናብ ዓርበ ረቡዕ ንምብጻሕ እንተ ዘይኮይኑ ድንስት ባቡርያ ቦቸፊላ ዝነበረ ትሕዝቶ ኣይተመሓየሸን ሞል ወይ ሾፒንግ ሰንተር ገና ፍሉጥ ኣይኮነን ብሰንኪ ኣይሰላም ኣይኩናት ኣብኡ ኣይበጻሕናን መጋባእያ ኣዳራሻት ሓድሽ ኣይተሰርሐን ብዛዕባ ኢንተርኔት ህዝቢ ረሲዑ ወዩ ናብ ኣስመራ ፓላስ ወይ ናይ ሕብራት መንግስታት ቤት ጽሕፈት እንተ ዘይከድካ ካልእ የልቦን ኣብ ኣስመራ ካብ ሲም ካርድ ምውጻእ ናይ መርዓ ስነ ስርዓት ይቐልልን ይቕልጥፍን ቀድሚ ቁርብ እዋን በጻሕቲ ምዃኖም ተረጋጊጹ ንኽልተ ወርሒ ተገልግል ሲም ካርድ ተጀሚርሎ ኣብ ኣስመራ ሓድሽ ዩኒቨርሲቲ ኣይተሰርሐን እታ እንኮ ዩኒቨርሲቲውን ተዓጽያስ ብሰለስተ ዝኾና ካብ ኣስመራ ወጻኢ ዝተደኮና ብኮሎኔላት ዝመሓደራ ኮሌጃት ተሃኒጸን ይሰርሕ ኣለዋ እንተኾነ ምስ ንቡር ኮሌጃት ዘቀራርብ መለክዒ የብለንን መዕበሲ ኣፍ ወለድን መዕሸው መንእስያትን ጥራሕን ሓድሽ ተሰርሐ ስታዲዮም የልቦን እታ ኣብ ግዜ ሃይለ ስላሴ ዝተሰርሐት ስታዲዮም ኣስመራ ሳዕራ ተላዒሉ ኣምሳይኡ አርቲፊሻል ሳዕሪ ተነጺፉላ ኣሎ ካልእ ናይ ስፖርት ትሕተ ቅርጺ ብሰንኪ ኣይውግእ ኩናት ኣይተገብረን ንመንእስያት መእከብን ካብ ሃገር ናይ መህደሚ መንገዲ መታን ከይከውን ስለዘስግእውን ኣድላይነት የብሉን ኣብ ኣስመራ ዝተሰርሐ ሓደስቲ ሆስፒታላት የልቦን ጥራሕ ኣስማቱ ይለዊጡ እተን ዝነበራ ዝርከበን ናይ ግሊ ሆስፒታላት ክሊኒካት ኢጀያ ተዓጽያ እንዳኻርታ ተዓጽያ ኢናኤል ከዓ ናይ ወተሃደራት ተለዊጣ ኣብ ኣስመራ ድሕሪ እንዳ ኮርያ ዝተሰርሐ ሓድሽ አፓርትመንት የልቦን ሰለስተ ግዜ እቲ ውድብ ድዩ ወይስ እቲ መንግስቲ ንመሬት ናይ ቦንድ ገንዘብ ተቀቢሉ ከምውን ንአፓርትመንት ተቀቢሉ ወይ ሰልዲ ክመልስ ወይ መሬት ክህብ ንህዝቢ ሰንፈላል ገይሩ ኣሎ እቲ ዝሕዝን እቲ መንግስቲ ዘይምስርሑ ዘይኮነስ ካልእ ሰብ ብግሊ ንኽሰርሕ ምኽልካል እዩ ኣብ ኣስመራ ዝፈረሰ ቤት ማእሰርቲ የልቦን በአንጻሩ ኳዳ ዓዲ አቤቶ ማይ ስርዋ በለዛ ቤት ገርግሽ ወዘተ ተወሲኸን ኣለዋ እዚአን ብዘይካ እቲ ምስጢራዊ ቤት ማእሰርታት እዩ ካብ ኣስመራ ወጻኢ ክሳብ 350 ቤት ማእሰርታት ኣሎ ስለዚ ብጠቕላላ ካብቲ ጸልማት እዋን ደርጊ ዝበዝሐን ዝኸፍአን ቤት ማእሰርታት ኣሎ ማለት እዩ ብዛዕባ ባንክታት ኣብ ኣስመራ ሓድሽ ሃውሲንግ ባንክ ዝተባሃለ ናይ ውድብ ባንክ ኣሎ ካብኡ ዝተረፈ ግና ኣብ ኣስመራ ገንዘብ ከተመሓላልፍ ክትስሕብን ክትቅይርን ኣሸጋሪ እዩ ገንዘብ ካብ ሕሳብካ ክትስሕብ መስርዕ ስለ ዝበዝሕ ቀዳምነት ክትሕዝ ንግሆ ሰዓት 5 ጀሚርካ ክትስለፍ ኣለካ ካብ 5000 ናቕፋ ማለት ካብ $334 ንወርሒ ንላዕሊ ገንዘብ ከተውፅእ ኣይከኣልን እዩ ኣብ ኣስመራ ይኹን ከባቢኣ ብሰንኪ ኣይውግእ ኣይሰላም ዝነበረ ዝተዓጽወ እምበር ዝተደኮነ ሓድሽ ፋብሪካ የልቦን ስለዚ ኣቶም ቅድም ናጽነት ነስመራ ትፈልጥዋ በጻሕቲ እታ ንጎልፎ ኾነ ዝተፈላለየ ጫማታትን ስራሓት ቆርበትን ክትገዝኡ እትመጽኡ ዝነበርኩም በጻሕቲ ኣቶም ምሩጽ ኮምፕላቶታትን ሴኮ ፋይፍን ንምግዛእ ኣስመራ እትመጽኡ ዝነበርኩምን እንዳ ሊያልፍ ተዓጽዩ እንዳ ቪዘር ተዓጽዩ ጎልፎ ኣስመራ ብሰንኪ መሳርሕን ሰራሕተኛን ነበረ ኮይኑ እቲ ናይ ቆርበት ስራሓት ቆርበት ናይ መልፍዒ ኬሚካላት ስኢኑ ኣብ ኣውዳ ዓመታት መንገዲ ኸጭኑ ተደርቢ ክትሪኦ ልብ ዝሰብር ተርእዮ እዩ እታ ናይ ቀደም ኣስመራ ብሰንኪ ሱንኩል ምሕደራ ወዛ ተደዊኑ ጽርግያታታን ማርሻቤዲታታን ዝጽግኖ ጠፊእዎ ነቶም ሓቀኛታት ደቃ ትጽዋዕ ኣላ እቲ ብዘላቶ ጽፉፍ ክዳን ተኸዲኑ ኣጊጹ ኣብ ጎደናታት ኣስመራ ሸናዕ ዝብል ዝነበረ ዜጋ ከም ቀርና ዝተሃርመት ላም ርእሱ ኣድኒኑ ኣብ ገዛ ዓዶ ከም ጓና ርእሱ ድኒኑ ጀጉነን ኢሉ ኸይድ ምርኣይ ልብ ዝፈልጦ በጻሒ ዝኹምትር እዩ ኣብ ኣስመራ ዘሎ ስርዓት ከም ምስለ ዓረብ ከልብ ፎቅ ኣልሓሽሽ እዩ ንሱ ከዓ ከልቢ ኣብ ልዕሊ ሳዕሪ ማለት እዩ ከልቢ ኣብ ልዕሊ ሳዕሪ ንሱ ኣይበልዖ ከብቲ ክትበልዖ ኣይፈቅድ
أبسمرا زل سرعة كأ نسو أي سرح حزبي أي سرح نحزب معصاب باتا زهبو ناي حزب سقاي زقسنا سرعتي سلازي متان أبسمرا تتصبيون زنبرا زنا ناي اسمران هلو كنتاتن كيسن بدكم نزن زسعبا متنقاطاتات كنهبكم أدلاي خوينو يسمعنا قطر حدا اتوصلوا فيزا نسمرات راح يزقلقل كابسمرا ناباطع كالي فيزا نخرن كالي فيزا كوتانا بكل زبا فيزا أدلايو قطر خلتهم دولار حيسكم سلتمصو أبهم بول كتشرفوا إخم جنا كاب حموش تشحنا أفان العلي أي تشرفوا كابون العلي حيسكا مخاد سلز أسر قطر سلسته بزعبا كابسمرا مسكالا على الرغاب بحلفه بإنترنت أي تحسبوه كابسمرا بالاس هوتيل وطاي اب انترنت كافت راح يزلو السخاء ازيو زحلون دخومني قطري 4 كاب قدامن سنبتن وطاي بزحات تكالات تعصوا كغوانفاخمين نعرفت زغدو وي سراح زصلؤ كيمسلكم نتغسات تعصوا تكالاتيوم قطري 5 اب حد اوان كاب شح سبات بسنكي ناي محنصاص دوب استفطره حصرت هوتيلات كن انجد سلازين خيل نحدا خلته 3 عامات كساب ندالو كتصبينا بتحتنا نتحساسب ازي مسبزوح يقريتايو فانوس كاب كندا حمله 2018 كبرى تخاتات الدمت السنة نايلوم مدبنا بذي فتسام صباح بخالة حستوك سامن لسكم بسلام تنحو